السلام عليكم ورحمة الله وبركاته. الإخوة والأخوات، هنبدأ الدرس التدريب 21 بكتابة كلمات الأذان. الدرس هذا مطلوب مننا أن نكتب كلمات الأذان. اكتب كلمات الأذان. ናይ ኣዛን እንታይ ሽሙ ክንጽሕፍ ኣለና፣ ከመይ ጌርና ኣዛን ከም ንገብር። ሕጂ ኩሉ ሓደ ሓሓንቲ ላይን ይሃበኒ። ቀዳማይ ኣዛን ክንጅምር እንታይ ንብል? ኣዛን ክንጅምር ከለና መጀመርያ ኣላሁ ኣክበር፣ ኣላሁ ኣክበር ንብል። ኦኬ፣ ኣነ ክጽሕፎ እየ። በስ ምስ ደማ ምስ ከስራ ኩሉ። ኣላሁ ኣክበሩ፣ ኣላሁ ኣክበሩ፣ ኣላሁ ኣክበር። ኣሽሀዱ ኣን ላ ኢላሃ ኢላ ኣላህ። ክልተ ሻዕ ከምዚ ክጽሕፋ እየ። ኢላላህ። وأشهد أن محمدا رسول الله. ኣሽሀዱ። أن. ኣሽሀዱ ኣነ። ዝተባህሉ እዚኣ ኣን፣ እዚኣ ኣን ነይራ፣ እቲኣ ላዕለወይቲ እዚኣ ኣነ። ኣሽሀዱ ኣነ ሙሐመደን ረሱሉላህ። ረሱሉላህ። ክልተ ሻዕ ወላ። ኣነ ሓያ ዓለ ሰላ ክልተ ግዜ። ሓያ፣ ሓያ ዓለ፣ ዓለ ሰላት፣ ካብዚኣ ናብዚኣ። ሓያ ዓለ ሰላ፣ ሓያ ዓለ ሰላ፣ ዓለ ሰላ። حي على الفلاح. حي على الفلاح. الله أكبر، الله أكبر. الله أكبر، الله أكبر. لا إله إلا الله. ማሻኣላህ። ወዲና። ሕጂ እቲ ጸሓፉ ዝበለና ጽሒፍናዮ። ንሱ ባዕሉ ከእትወና እዩ እቲ ደርስ፣ ግን ብዳይ ኣላሁ ኣክበር፣ ኣላሁ ኣክበር፣ ኣሽሀዱ ኣን ላ ኢላሃ ኢላላህ፣ ኣሽሀዱ ኣነ ሙሐመደን ረሱሉላህ። እስቲ እንተስተባሂልኩም፣ ሕጂ መብዛሕትኦም ገሊ ኣሽሀዱ ኣነ ላ ኢላሃ ኢላላህ ይብሉ ኣዛን ገሊኦም። ኣነ ላ ኢላሃ ኢላ፣ እዚኣ ኣን ከም ኣና ገብርዋ፣ which is ኸጣ እዩ። ላኑ እዚኣ ኣን ናታ ቦታ ኣለዋ። እዚኣ ኣና፣ ንኣና ናይ ተእኪድ እያ። ሓርፊ ተእኪድ ይብልዋ። ማለት ጥርጥር ዘይብሉ፣ ድሕሪኡ ዝመጽእ ዘረባ፣ ያኒ ሸክ ዘይብሉ ማለት እዩ። ኣሽሀዱ ኣነ ሙሐመደን ረሱሉላህ፣ for sure ሙሐመድ ረሱሉላህ። ኣብዚ ኣሽሀዱ ኣን፣ ኣና እዚኣ ተፍሲርያ ትበሃል። እቲ ድሕሪኣ ዝመጽእ ዝገልጽ እዩ። ኣን ላ ኢላሃ ኢላላህ። ኣን ኣሽሀዱ ኣን እንተ ኢልካ፣ ኣን እንታይ? ኣን ኢልካ ጠጠው እንተ ኢልካ፣ ኣን ከምዚ ኣይ ማለት ከምዚ፣ ኣን ድሕሪኡ ዝመጽእ ዘረባ ሞር ዲቴይልስ ዝህብ እዩ። ኣሽሀዱ ኣን ኣነ፣ ኣሽሀዱ ኣነ፣ ኣነ ይምስክር፣ ኣይ ዊትነስ፣ ኣን ብጀካ ረቢ ካልእ የለን ትብል ኣለኻ ኣብዚ። ያኒ ነቲ ቅድሚ ሕጂ ኣሽሀዱ እንታይ? ኣሽሀዱ ረቢ ከም ዘየለ ትገልጽ ኣለኻ። እዚኣ ድሕሪ ኣን ትመጽእ ነገር ገላጺት እያ፣ ትገልጽ ንሳ። ኣብዚኣ ግን ተውኪድ እያ። ኣነ ሙሐመደን። ሕጂ እዚኣ ኣን ብስኩን፣ ኣነ ብሸዳ። በቦትኡ ኣለዉ። ሕጂ ሰብ ኣሽሀዱ ኣነ ላ ኢላሃ ኢላላህ። ኸጠእ። ኣን ላ ኢላሃ ኢላላህ። ኣን ኸፊፋ እዚኣ። እዚኣ ኣነ። أشهد أن እዚኣ ጥራይ እቲኣ ጌጋ ሰምዓ ንብኣዛን። أن لا إله إلا الله أن محمدا رسول الله። ኩሉ ሻዕ ድሕሪ أن ዝመፅእ مفتوح ፈትሓ ኣለዎ። أن محمدا رسول الله ክመፅእ እዩ። እቲ ዝመፅእ ዘሎ ድሩስ ኩሉ ክመፅእ እዩ። ግን ክንፈልጥ ድሕሪ أن እቲ ዝመፅእ ሽም مفتوح እዩ ዝኸውን። حي على الصلاة، حي على الفلاح، الله أكبر، الله أكبر، لا إله إلا الله። ኦኬ። ንኺድ ኣብቲ ደርስ ክንኣቱ ካብ ባዕሉ ከእትወና ኣብቲ more details። ኡስታዝ፣ ኣብዚኣ ሓተካ። تفضل، تفضل። ኣብዚኣ حي على الصلاة። ኣነ ሕጂ ንባዕለይ ሲ፣ ኣነ ገሪመኒ። ዳሽሞ ንብል ኣብ ክንዲ حي على الصلاة፣ ነታ ሓእ ሲ ናብ ሃ ንቕይራ። እወ። ኣለካ ብዙሕ ክትሰምዖ ከለኻ እወ። ሓይ ዘይኮነስ حي على الصلاة ክብሉ ትሰምዕ። እወ፣ እወ፣ ዋላ صحيح። ንባዕልና። እወ፣ by the way፣ ኣብቲ ኣዛን ብዙሕ ጌጋታት ኣሎ። ሰብ፣ ኣነ መራ ሼኽ ሰሚዐዮ ክብል ኢሉ ኣዛን ንባዕሉ ንምንታይ ከም ዝመፀ፣ መን ኢልዎ፣ ባክግራውንድ ናይ ኣዛን ኩሉ ክህልዎ ኣለዎ። እቲ ኣዛን ዝገብር ሰብ እንተ በፍዛት ድምፁ ፅቡቅ ክኸውን ኣለዎ፣ እንተ በፍዛት ድማ ኣለስ ከምዚ ሓእ ክብል ዘይክእል ሰብ እንተኮይኑ፣ من أصله مثلا ሓእ ትኸብዶ እንተ ደኣ ኮይና፣ هذا عادي مثلا እንተ ደኣ ኢሉ ما مشكلة። لكن እንዳፈለጥና ግን፣ ኣዛን ባክግራውንድ ሕጂ ኣብዚ ደርሲ እዚ ኩሉ ክበና እቲ ባክግራውንድ ናይ ኣዛን ፅቡቅ። لكن حي ኣይኮነን፣ حي على الصلاة، حي على الفلاح، حي على الصلاة، حي على الفلاح، حي على الصلاة، حي على الصلاة، حي على الفلاح، حي على الفلاح، الله أكبر، الله أكبر، لا إله إلا الله. تفضل. ኡስታዝ፣ حي እንታይ ማለት እዩ? حي ማለት ንበገስ ወይ يلا، يعني let's go، let's ንኺድ ናብ፣ يعني حي على الفلاح። حي يعني ሓርፍ ናታ ሽሙ እዩ፣ ንቐልጥፍ ወይ ንኺድ። مثلا حي ማለት ናይ ማለት እዩ፣ ከምቲ ዑለማ ዝበልዎ፣ هلم بوجهك وسريرتك إلى الهدى። ብገጽካን ብልብኻን ናብ ሁዳ ንቐልጥፍ ንኺድ። يعني ኣይዋ፣ ማሻኣላህ። ብትግርኛ ከማን ሃያባ ንኺድ ገለ ምሽ ንብል? እወ። ሃያ። هلم بوجهك وسريرتك إلى الهدى، إلى الهدى عاجلا والفوز بالنعيم آجلا። ሕጂ that's why ንሱ ሕጂ حي على الصلاة، حي على الفلاح ስለ ዝብል እቲ ኢማም፣ ድሕሪኡ ንሕና እንታይ ንብል? ኣብ ካልእ ንደግሞ፣ ከምቲ ንሱ ዝደግሞ፣ ምሽ? እዋ። ድሕሪኡ ንሕና እንታይ ንብል? ረሱል ከም ዝበለና፣ لا حول ولا قوة إلا بالله ንብል። ኣብ ካልእ الله أكبر، الله أكبر እንተ ኢሉ፣ ከምኡ ንብል፣ ምሽ? الله أكبر، الله أكبر، الله أكبر ንደግሞ። أشهد أن لا إله إلا الله، أشهد أن لا إله إلا الله። ኣብዚኣ ግን፣ ኣብዚኣ حي على الصلاة، حي على الفلاح፣ እንታይ ኢና ንሕና ንብል ድሕሪኡ? لا حول ولا قوة إلا بالله። ንምንታይ ዑለማ እንታይ ኢሎም? ንምንታይ لا حول ولا قوة إلا بالله ንብል? لأنه እቲ حي على الصلاة، حي على الفلاح ዝብሎ ዘሎ እቲ ሙኣዝን ዓቢ ነገር እዩ። يعني ቀልጥፉ፣ ንዑ ብገጽኩም፣ ብልብኹም፣ ብኩሉ ነገር ኣብ ፈላሕ ናይ ዱንያን ኣብ ፈላሕ ናይ ኣኺራን፣ ምጹ ገለ ክዕድመካ፣ ኣብዚ ዝዓበየ ነገር ክዕድመካ እንከሎ፣ እቲ ኣጅር ናቱ ዓቢ ስለ ዝኾነ፣ እቲ ሙስተምዕ ድማ ኣብቲ ኣጅር ከምቲ ናይ ሙኣዝን ኣጅር ክረክብ ገለ ነገር ክብል ኣለዎ። እቲ ነገር ድማ ረሱል ከም ዝበለና፣ لا حول ولا قوة إلا بالله። እንታይ ማለት እዩ? ኣነ ብጀካ ረቢ እንተዘይወፈቐኒ ሓይሊ የብለይ፣ ወላ ቁዋ የብለይን። ኣንለስ ረቢ፣ ተውፊቕ ናይ ረቢ፣ ነዚ ትዕድመኒ ዘለኻ ናብኡ ሲ ዓቢ ነገር እዩ። ነዚ ነገር ድማ ኣነ ክመጽእ፣ ክበጽሖ ብሓይልን ብፓወር ናይ ረቢ العالمين። لا حول ولا قوة إلا بالله ነዚ ነገር ክገብሮ። ፈቲ ኣጅር ክንዲ حي على الصلاة، حي على الفلاح እቲ ኢማም ዝብሎ ዘሎ ኣጅር ዓቢ ስለ ዝኾነ፣ ከምኡ ዝኾነ ዓይነት ኣጅር ክረክብ እቲ ዝሰምዕ ዘሎ لا حول ولا قوة إلا بالله ክብል ኣለዎ። That's why እቲ ረሱል صلى الله عليه وسلم ከም ዝበሎ ሰይድና ዑመር ወሙዓውያ ዝበልዎ ሓዲስ፣ إذا سمعتم المؤذن فقولوا مثل ما يقول المؤذن። እቲ ሙኣዝን ተሰሚዕኩም ከምቲ ንሱ ዝብሎ ድገምዎ። ብጀካ حي على الصلاة، حي على الفلاح እንተ ኢሉ ግን لا حول ولا قوة إلا بالله በሉ። እዚ ሓዲስ ናይ ረሱል እዩ። ብኸምኡ ሕጂ ለኣኑ እቲ ኣጅር ናይቲ ኢማም ዓቢ ስለ ዝኾነ ናይቲ ሙኣዝን ከምኡ ኣጅር ክኾነልካ لا حول ولا قوة إلا بالله ትብል። እዚአን ክልተ ጥራይ። ወሓያ ከምታ ዝበልካኒ ሓያ ሕቶ ለኣኑ هلم بوجهك ብገጽካን ብልብኻን ቀልጢፍካ ናብ ሁዳ ናብ ኼር ምጻእ። بارك الله فيك. وإياك. الدرس ال21 መበል 21 ደርስ። ሕጂ ከእትወና እቲ ዝበለና الأسرة تصلي المغرب። الأسرة እቲኣ ፋሚሊ ትሰግድ المغرب። ሕጂ ብኡስራ ጀሚሩ። تصلي الأسرة المغرب ክብል ይኽእል ነይሩ፣ ግን ብሽም ጀሚሩ። እዚኣ جملة اسمية الأسرة። ስነ ሓሳብ ብስም ተጀሚራ جملة اسمية። ብتصلي ተትጅምር جملة فعلية ምኾነት ነይራ፣ ማለት ብፍዕል ጀሚርና። Anyhow الأسرة تصلي المغرب ንሕና ሕጂ እቲኣ ፋሚሊ መቕርብ ትሰግድ ኣላ። ሕጂ እንታይ ክብለና እዩ ዝደሊ ዘሎ? بكر يقيم الصلاة። በክር ሰላት ይቂም ኣሎ፣ ኢቃማ ገብር ኣሎ ወይ ይጅምር ኣሎ ሰላት። እንታይ ይብል ኣሎ? الله أكبر الله أكبر أشهد أن لا إله إلا الله أشهد أن محمدا رسول الله حي على الصلاة حي على الفلاح قد قامت الصلاة قد قامت الصلاة الله أكبر الله أكبر لا إله إلا الله። እዚ ኢቃማ እዩ። ሕጂ يقيم ስለ ዝበለን ኣዛን ኣይኮነን ኢቃማ። ለኣኑ እዚኣ ተወሲኻ قد قامت الصلاة قد قامت الصلاة الله أكبر الله أكبر لا إله إلا الله። اتجه الوالد إلى القبلة። اتجه ገጹ ንቅብላ ገይሩ። اتجه ማለት وجه ገጽ እዩ። اتجه ክብል እንከለኹ እቲ ገጹ ናብ ቅብላ ገይርዎ ማለት። اتجه الوالد إلى القبلة ووقفت ኣና ሕጂ قبلة እዚኣ ከስራ ኢላ ስለ ኣብዚ ووقفت ንምንታይ ኡስራ ከምኣ ድማ ስለ ዝኾነት ووقفت الأسرة وراءه ድሕሪኡ። እዚኣ ሃ ናብ መን እያ ትምለስ ዘላ? እንተ ደኣ እቲ ቃላት ክንፈልጥ ናብ الوالد እያ ትምለስ። وراءه ድሕሪኡ። እዚኣ ሕጂ الوالدة ተትኸውን اتجهت الوالدة ኣደ ተትኸውን እዚኣ ሃ ኣይምኾነትን ነይራ፣ ሁ ኣይምኾነትን። እንታይ ምኾነት? ሃ ምኾነት ነይራ። وراءها ምኾነት ነይራ። እዚ ግን وراءه። اتجه الوالد إلى القبلة ووقفت الأسرة وراءه. رفع الوالد يديه وكبر الله أكبر الله أكبر وكبرت الأسرة። ኣብዚኣ ሕጂ وكبرت እያ ነይራ። ከምዛ ووقفت وكبرت ነይራ ዝግባኣ ነይሩ። ግን ንምንታይ ከስራ ጌርና? ለኣኑ እዚኣ ስኩን ኣሎ፣ ኣብዚ ድማ ስኩን ኣሎ። ክልተ ስኩን ምስ ስኩን ኣይመጽእን እዩ። ሕጂ ነዚኣ ከስራ ጌርና ካብዚኣ وكبرت الأسرة ንብል ኣለና። ክልተ ስኩን እንተመጺኡ ኩሉ ሻዕ ነቲ ቀዳመይቲ ከስራ ንገብራ፣ ለኣኑ ኣብዚኣ ጠጠው ንኽንብል ፖዝ ክንገብር። ኣብዚ وكبرت ተዝብል ናይ ግድን ኣ ምበልኩ ነይረ። ነዚኣ ኣ ከይጠቕሳ ነዚኣ ኣለፍ ፕሮናውን ንኸይገብራ እየ ሕጂ ነዚኣ ከስራ ገይረ። وكبرت الأسرة وإلا ቲ እንተዘይበልኩ እንታይ ክብል እየ? وكبرت الأسرة ክብል እየ። ኣ ኣብዚ ምጥቃስ ዝዓበየ ጌጋ እዩ። እዚኣ ከስራ ምግባር ይቐልል። وكبرت الأسرة خلفه صلت ነለ ኣብዚ ሕጂ ከምዚኣ ክትኸውን ነይርዋ። صلت الأسرة صلت الأسرة። ከምዚ እንተ ኢለ ሕጂ ኣል ማለት ክብል እየ። صلت الأسرة ላኪን ከምዚኣ ክትኸውን ነይርዋ። ከምዚኣ ቀዳመይቲ وكبرت الأسرة وصلت الأسرة ثلاث ركعات። ክንደይ ረክዓ? الأسرة ክንደይ ረክዓ ሰጊዳ? ثلاث ركعات። صلت الأسرة ثلاث ركعات። እንተስተባሂልኩም እቲ ፕሪንት እቲ ክታባ ኣብ ገሊኡ ገሊኡ ብከስራ ገብር ኣብ ገሊኡ ብስኩን ገብር። ንሕና ክንፈልጦ ኣለና። እቲ ሩል እንተፈሊጥና ዋላ እንታይ ከም ዝፀሓፈ ኣየግድስን እዩ። በስ እቲ ሩል ክንፈልጥ ኣለና። وصلت الأسرة ثلاث ركعات። ሕጂ መን የንብበለይ ብቕልጡፍ? بكر يقيم الصلاة. الله أكبر، الله أكبر. أشهد أن لا إله إلا الله. أشهد أن محمدا رسول الله. حي على الصلاة. حي على الفلاح. قد قامت الصلاة، قد قامت الصلاة. الله أكبر، الله أكبر. لا إله إلا الله. رفع الوالد يديه وكبر: الله أكبر. وكبرت الأسرة خلفه. صلت الأسرة ثلاث ركعات. ما شاء الله، بس ما شاء الله. እዚኣ قد قامت الصلاة، قد قامت الصلاة. لأنه ካብዚኣ ታእ ናብዚኣ ኢና ንኸይድ ዘለና። قد قامت الصلاة. ሕጂ እዚ እንታይ ሽሙ ትርጉም ብሩህ እዩ ምሽ እቲ ዘረባ። يقيم الصلاة። በክር ኢቃማ ገብር ኣሎ ናይ ሰላት። እንታይ ይብል ኣሎ? الله أكبر، الله أكبر، أشهد أن لا إله إلا الله، أشهد أن محمدا رسول الله، حي على الصلاة، حي على الفلاح، قد قامت الصلاة، قد قامت الصلاة، الله أكبر، الله أكبر، لا إله إلا الله. قد ኣብዚኣ ክትመጽእ እንታይ ማለት እዩ? قد قامت ማለት ኦልሞስት ተጀሚራ ወይ በጺሓ ወይ ኣትያ ሰላት። قامت، قد قامت። قد ሓርፍ እዩ እዚ። እዚ قد ከምዚ ብዙሕ ዓይነት ሓርፍ ኣሎ። إلى ሓርፍ እዩ፣ حرف جر ንብሎ፣ واو حرف عطف ንብሎ፣ أن ሓርፍ እዩ። قد ድማ ካብቲ ሓርፍ እዩ ንበይኑ። እዚ قد ኣብ ክልተ ኣቱ፣ ኣብ فعل ماضي ኣቱ፣ فعل ماضي ወይ ድማ ኣብ فعل مضارع ይኣቱ። ሕጂ فعل ماضي እንተ ኣትዩ ገለ ማዕና ህብ፣ ኣብ فعل مضارع እንተ ኣትዩ ገለ ማዕና ህብ። ኣብ فعل ماضي እንተ ኣትዩ እንታይ ማዕና ህብ? ኣብዚ ሕጂ ماضي እዩ። قامت ኣትያ ማለት ግዜ ናይ ሰላት፣ قامت الصلاة ኣትያ፣ እቲ ወቕቲ ናይ ሰላት ኣትዩ ማለት እዩ። قد እንተ ኣትዩ للتحقيق for sure ማለት እዩ። ናይ for sure ዝህብ ማዕና እዩ ኣብ ماضي እንተ ኣትዩ። قد يعني for sure ሰላት ግዜ ኣትዩ። قد قامت الصلاة፣ እዚ ንበይኑ ሓርፍ እዩ እዚ قد። እዚ ድማ قام فعل ماضي እዩ። قامت الصلاة، قد قامت الصلاة። ሰላት for sure ግዜ ኣትዩ፣ ሰላት ይጽውዕ ኣሎ ማለት። قد قامت الصلاة، قد قامت الصلاة، الله أكبر، الله أكبر። ድሕሪኡ اتجه الوالد إلى القبلة ووقفت። ሰላት ግዜ ኣትያ፣ ሰላት ግዜ፣ الله أكبر، الله أكبر، لا إله إلا الله። እዚ ኢቃማ ቅድሚ ሰላት ዝበሃል እዩ። ድሕሪኡ مباشرة ግዜ የለን፣ ሰላት ምጅማር እዩ። اتجه الوالد፣ እቲ ኣቦ ንቅብላ ገጹ ገይሩ፣ إلى القبلة، ووقفت الأسرة وراءه። ድሕሪኡ ድማ እቲ ፋሚሊ ከምዚ ስእሊ ዘሎ ሕጂ፣ እቲ ኩላ ፋሚሊ ድሕሪኡ ጠጠው ኢሎም። رفع الوالد يديه፣ ክልተ ኢዱ ልዒሉ፣ ከምዛ ስእሊ ንሪኦ ዘለና፣ ክልተ ኢዱ ልዒሉ እንታይ ኢሉ? الله أكبر፣ الله፣ ኣበይ ኣሎ? رفع الوالد يديه وكبر፣ الله أكبر ኢሉ። كبر ማለት الله أكبر ኢሉ። وكبر እንሀለ ገልጽ ኣሎ፣ الله أكبر ኢሉ። ድሕሪኡ ድማ وكبرت الأسرة፣ ድሕሪኡ ድማ እቲኦም ኡስራ كبرت ማለት الله أكبر ኢሎም ማለት እዩ። كبرت الأسرة خلفه፣ خلفه ድሕሪኡ። ድሕራይ ከ صلت الأسرة፣ እቲኣ ፋሚሊ ሰላት ገይራ፣ ክንደይ ገይራ? ثلاث ركعات፣ ሰለስተ ረክዓት ሰላት ገይሮም። صلت الأسرة ثلاث ركعات። الأسرة ሕጂ ሙኣነስ ስለ ዝኾነ صلت ከም ሙኣነስ መጺኡ እቲ ፍዕል። ثلاث ሰለስተ ማለት እዩ። ركعات ሰለስተ ረክዓት። ሕጂ ድሕራይ ከ እንታይ ኣንቢቡ? الوالد من يقرأ؟ قرأ. أيوه، قرأ ኣይትበል፣ ኣይተንውሕያ። قرأ። እዚኣ ቃፍ ሓንቲ ሰከንድ፣ ራእ ሓንቲ ሰከንድ፣ ኣለፍ ሓንቲ ሰከንድ። قرأ والد في ركعة الأولى. قرأ قرأ الوالد أيوه. في ركعة الأولى. እዚኣ እያ ከምዚ የላ ኣንብብያ። ፊ ካብ ፋእ ከስራ ናብ እዚኣ ኺዲ። في الركعة. أيوه، في الركعة قرأ الوالد في الركعة الأولى. أيوه. الفاتحة والسورة القصيرة. الفاتحة. الفاتحة والسورة القصيرة. وسورة قصيرة. وسورة. وسورة قصيرة. أيوه. تاني، تاني انببلي. أوكي. قرأ الوالد في ركعة الأولى الفاتحة وسورة قصيرة. أيوه. وقرأ في ركعة الثانية أيضا الفاتحة وسورة. وسورة. الفاتحة وسورة. قرأ الفاتحة وسورة في ركعتين جهرا. أيوة. بعد ركعة الثانية قرأ التشهد. طيب، ኣብዚኣ ሕጂ እንታይ ማለት እዩ? قرأ الوالد في الركعة الأولى، ኣብ ቀዳመይቲ ረክዓ እንታይ ኣንቢቡ? الفاتحة، الحمد لله رب العالمين، الفاتحة ማለት እዩ። እቲኣ ሱረት الفاتحة، الحمد لله رب العالمين، الرحمن الرحيم، الفاتحة ትበሃል። الفاتحة ኣንቢቡ፣ ወዳሕራይ ድሕሪኡ እንታይ ቀሪኡ? وسورة قصيرة، ንእሽትለይ ሓፃር ሱራ፣ ካብዚአና ሓፀርቲ ሱራ ኣንቢቡ። ዳሕራይ ከ? وقرأ في الركعة الثانية، ንሱ ማለት እዩ፣ ስቲል الوالد ማለት ኣይደገማን እዚ ኣዋልድ። وقرأ في الركعة الثانية، ኣብ ካልኣይቲ ረክዓ ድማ እንታይ? أيضا ማለት፣ أيضا ማለት كمان ማለት፣ أيضا ተደጋጋሚ፣ أيضا الفاتحة وسورة። ሕጂ ኣልፋቲሓ ናይ ግድን ኣልፋቲሓ የንብብ ኣሎ እታ ካልኣይቲ። ድሕሪኡ ድማ ሱራ፣ እንታይ ዓይነት ሱራ ኣይበለናን፣ ሱራ ቀሲራ ማለት እዩ። ዳሕራይ قرأ الفاتحة ኣብ ሳልሰይቲ ማለት እዩ። ሕጂ قرأ الفاتحة والسورة، ኖ፣ ኣብዚኣ ይገልጽ ኣሎ። قرأ الفاتحة والسورة في الركعتين جهرا። ኣብቲአን ክልተ ረክዓት እቲ ኣልፋቲሓን ሱራን ብኸመይ ኣንቢብዎ? جهرا። እዚኣ ሕጂ እዚኣ ቃል جهرا ማለት እንታይ ማለት እዩ? جهرا ኦፕንሊ ወይ ብጋህዲ جهرا፣ ነፍሱ እንዳስምዐ ወይ ካልእ እንዳሰምዖ جهرا ኣንቢብዎ። ዳሕራይ ከ? بعد الركعة الثانية. بعد الركعة الثانية قرأ التشهد. أيوة. وفي ركعة الثالثة قرأ الفاتحة سرا. أيوة. ሕጂ ድሕሪ ረክዓ ሳንያ እንታይ ገይሩ? ኣብታ ድሕሪ ክልተ ረክዓ ተሻሁድ ገይሩ፣ ኮፍ ኢሉ ተሻሁድ፣ أشهد أن التحيات لله والصلوات والطيبات والسلام عليك أيها التشهد ገይሩ ማለት እዩ። التشهد። ድሕሪኡ ኸ? وفي الركعة الثالثة، ኣብታ ሳልሰይቲ ረክዓ قرأ الفاتحة፣ ኣብዚ ሕጂ ሱራ የለን፣ ጥራይ ፋቲሓ። الفاتحة سرا። ኣብዚ ሕጂ سرا ብስር፣ ብጋህዲ ዘይኮነስ ብስር ገይርዎ፣ ብምስጢር። ሕጂ እዚኣ جهرا ኦፖዚት ናይ سرا እያ። جهرا ዓክስ ናይ سرا። سرا ብምስጢር ገይርዎ፣ ኣብዚ ግን جهرا ብጋህዲ ገይርዎ። ብምስጢር ወይ ብሕቡእ ወይ ከየስምዐ ሰብ سرا ኣንቢብዎ፣ ቀሪኡ፣ ኣብዚ ግን جهرا። እዚአን ቃላት ሕጂ جهرا وسرا። بعد الركعة፣ بعد ድማ እንታይ ማለት እዩ? بعد الركعة الثانية እንታይ ማለት እዩ? بعد? ድሕሪ። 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 ድሕሪ الركعة الثانية قرأ التشهد، وفي الركعة الثالثة قرأ الفاتحة سرا، وبعد الركعة الثالثة. وبعد الركعة الثالثة. الثالثة. وبعد الركعة الثالثة قرأ التشهد أيضا. سلم الوالد وسلم جميع أفراد الأسرة. أفراد أفراد الأسرة. سلمت الأسرة على اليمين وعلى اليسار. وعلى وعلى اليسار. أيوة. السلام عليكم ورحمة الله وبركاته. ختمت الأسرة الصلاة. أيوة، ما شاء الله. سبحان الله والحمد لله والله أكبر. أيوة. ሕጂ وبعد الركعة الثالثة، ድሕሪ ሳልሰይቲ ረክዓ፣ وبعد، ዋ حرف عطف እያ። ድሕሪ الركعة الثالثة እንታይ ገይራ? قرأ፣ እንታይ ገይሩ እቲ ኣቦ? قرأ التشهد أيضا፣ እንደገና ድማ ተሸሁድ ደጊሙ ማለት እዩ። أيضا سلم الوالد وسلم جميع أفراد الأسرة። السلام عليكم ኢሎም፣ سلم ማለት السلام عليكم ኢሎም፣ وسلم جميع፣ جميع ኩሎም፣ جميع ኣብዚኣ ሕጂ ሓዳሽ ቃል እያ። جميع ማለት ኦል ኦር ኩሉ፣ أفراد፣ أفراد members ማለት እዩ። Members ወይ እቲኦም ምስኡ ፋሚሊ ናቱ፣ أفراد members ናይ family, أفراد الأسرة. جميع, all members of the family. جميع أفراد الأسرة. ኩሉ ናይቲኦም ፋሚሊ፣ ነፍሲ ወከፍ ናይ ፋሚሊ ስድራ ቤት السلام عليكم. جميع أفراد الأسرة. سلمت الأسرة على اليمين. እቲኣ ፋሚሊ ሰላም ምስ በሉ እንታይ ኢሎም? على اليمين፣ ናብ የማን السلام عليكم ኢሎም። ዳሕራይ ድማ وعلى اليسار፣ ናብ ጸጋም السلام عليكم ኢሎም። እንታይ ኢሎም? السلام عليكم ورحمة الله وبركاته። ድሕሪኡ ختمت الأسرة الصلاة። ختمت ማለት ወዲኣ። ختم، ختم القرآن ይበሃል፣ أو حسن الختام ይበሃል። ختم እንተኮይና፣ ختم ካብኡ ዝመጸት እያ። حسن الخاتمة ሃበና። حسن ማለት ጽቡቕ፣ حسن الختام ወይ حسن الخاتمة። خاتمة ወይ حسن الختام፣ ጽቡቕ ኒሃያ ሃበና ማለት ካብዚኣ ዱንያ። ختم ፍዕሊ፣ ختمت እንተኮይና ወዲኣ እቲኣ ፋሚሊ፣ الأسرة። እንድሕሪኡ እንታይ ኢሎም? سبحان الله والحمد لله والله أكبر። ኦኬ። بسم الله الرحمن الرحيم. إن الصلاة كانت على المؤمنين كتابا موقوتا. ኣይዋ፣ እንታይ ማለት እዩ? إن الصلاة كانت على المؤمنين كتابا موقوتا. إن እንታይ ኢልና? إن ወይ أن ሓርፍ ኣብዚ ሕጂ ኣዛን ምስ ወሰድናዮ ኣብዚ እንተ ክመልሰኩም ኣብዚኣ أن، أشهد أن፣ ከምኣ ድማ إن፣ إن وأن፣ እቲ ማዕና ናተን ሓደ እዩ። ንምንታይ እዚኣ إن ኮይና እቲኣ أن ኮይና? ሓደ ሓደ ኮንዲሽን ኣሎ። ንምንታይ إن? إن ኣብ ቀዳማይ ዘረባ እንተመጽያ ከስራ ትኸውን፣ ወይ ድሕሪ ቃላ እንተመጽያ ከስራ ትኸውን። ኣሎ ሕግታት ናታ ኣብቲ ናይ ግራመር፣ ግን እቲ ማዕና ሓደ እዩ። እቲ إن ወይ أن ሓደ እዩ እቲ ማዕና። እንታይ ይበሃል እዚ ሓርፍ? ሓርፍ እዩ፣ ከምቲ ብዙሕ ሕሩፍ፣ በብዓይነት ሕሩፍ ምሽ ኣሎ ኢልና፣ حرف جر ኣሎ፣ ሓርፍ ገለ ኣሎ፣ ገለ። إن ሓርፍ፣ إن እንታይ ይበሃል? ሓርፍ እንታይ ንብሎ? حرف توكيد። توكيد ማለት ናይቲ ነገር ፎር ሹር ዝገልጽ መረጋገጺ حرف توكيد ይበሃል። إن ወይ أن حرف توكيد። ካልእ ድማ ስርሑ እንታይ ይኸውን? ካልእ حرف توكيد ونصب። نصب ማለት ንድሕሪኡ ዝመጽእ ንስባ ህቦ ማለት፣ ንስባ ማለት ፈትሓ። ብዓድና ንስባ ምሽ ንብል ነርና? ونصب። نصب يعني ድሕሪኡ ዝመጽእ ሓርፍ፣ ድሕሪኡ ዝመጽእ ፈትሓ ኣለዎ። ከምዚ ሕጂ إن الصلاة እንተ ተባሂልና፣ እንተ ክመልሰኩም ኮይኑ ኣብዚ፣ ኣበይ ኣሎ? أن እንሀለ محمدا፣ ድሕሪኡ ዝመጸ፣ ድሕሪ أن መሓመድ መጺኡ፣ መሓመድ ፈትሓ ኣለዎ። ኣብዚ ድማ ሰላት መጺኡ፣ ሰላት ድማ ፈትሓ ኣለዎ። ሕጂ እንታይ ንብሎ ነዚ إن ወይ أن? ሓርፍ እዩ። توكيد ናይ መረጋገጺ ሓርፍ እዩ። ካልእ ድማ መረጋገጺ ዘይኮነስ ونصب፣ ድሕሪኡ ድማ ነቲ ድሕሪ ዝመጽእ ፈትሓ ዝህቦ ሓርፍ እዩ። ሕጂ إن الصلاة፣ ፎር ሹር ሰላት፣ كانت على المؤمنين፣ كانت ሕጂ ነይራ ጥራይ ዘይኮነስ፣ كان فعل الماضي፣ ግን كانت ኣብዚ ንኩሉ ሻዕ ማለት እዩ። على المؤمنين كتابا موقوتا። ሰላት ሲ ኣብ ሙእሚኒን እተጻሕፈት ግዜ ዘለዋ ወይ እንታይ ሽሙ موقوت፣ موقوت ሚንስ ካብ ወቅት ዝመጸት እያ። ወቅት፣ ወቅት ግዜ ማለት እዩ። موقوت ግዜያዊ ወይ ብግዜኡ፣ موقوتا ግዜ ዘለዎ፣ ኣብ ዝኾነ ግዜ ትገብሮ ነገር ኣይኮነን። ከምቲ ረቢ ዝበሎ እቲ ዝሃበካ። ሕጂ ኣብዚኣ ኢና ሕጂ ደሊል እንታይ እዩ ሰብ ዝብለካ? እንታይ ሰላት ኩሉ ብሓደ ዘይትገብሮ? እንታይ ኩሉ ሻዕ ኤቭሪ 5 ሚኒትስ ትትስኡ ካብ ስራሕ፣ ካብ ገለ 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 ትርበሹ ገለ ብሉካ። እዋ ሙሉእ መዓልቲ ረቢ ናይ ልብኻ እዩ ዝርኢ። ሙሉእ መዓልቲ ገዛ መጺኻ ዘይትእክቦ ኩሉ እቲ ሰላት ገለ ብለካ። ላ ላ ላ፣ ከምኡ ዝበሃል የለን። ለኣኑ ንሕና እቲ ንገብሮ ዒባዳት ከም ድላይና ኣይኮነን ንገብሮ፣ ወይ ከም ዝጠዓመና ኣይኮነን። እምበር ከምቲ ረቢ ዝበሎ ኢና ንኽተል ዘለና። ደሊል ናትና እንታይ? እነለ እዚኣ ኣያ። إن الصلاة كانت على المؤمنين كتابا موقوتا። ብዙሕ ዘማጎት ነገር የለን። ዋድሕ እዩ ቁርኣን። وجزاكم الله خيرا. صبا وأحلام وسفر وعيون بلل السهر، وقلبي من يوم الفراق يكتب ويمحي في سطر. غربة وأحلام وسفر وعيون بللها السهر، وقلبي من يوم الفراق يكتب ويمحي في سطر. اللي تركتني أغيب مالي سوى حزني حبيب، يلي تركتني أغيب مالي سوى حزني حبيب، وذكريات عشتها منقوشة وسط الصدر، وذكريات عشتها منقوشة وسط الصدر. راح تمر دروبكم طفل ولا لقلوبكم، يكبر بهالغربة كثير ويعد أيام الصبر، يكبر بهالغربة كثير ويعد أيام الصبر.